أعوذ بالله من الشيطان الرجيم. رحمة الله وبركاته عليكم أهل البيت، إنه حميد مجيد. ኣላሁ ጀለ ወዓላ መሬትን ሰማይን ምስ ፈጠረ፣ ዕድመ ናይ ረቢ ስብሓንሁ ወተዓላ ነዛ ኣዱንያ ሎማዓንቲ ኣብ ኣዱንያ ትነብር፣ ፈጅኣ ድማ ኣኼራ ትመጽእ ኣይገበራን። ኣሕዋተይ፣ ሒዝናዮ ዘለና ደሩስ ናትና ብዛዕባ ምልክታት ናይ የውመል ቅያማ እዩ። ንኣሽቱ ምልክታት ናይ የውመል ቅያማ ተባሂሉ ዝጽዋዕ፣ እዚ ገሊኡ ቅድሚ ሕጂ ተራእዩ፣ ገሊኡ ሕጂ ኣብዚ እዋንና እዚ ንርእዮ ነገራት ኣሎ። እቲ ገሊኡ ድማ ገና ደይመጸ፣ ናብኡ ናብ መንገዱ ዘለና ምኽንያቱ ክንወስዶ ዝቐነና ብዛዕባ ምልክታት ናይ የውመል ቅያማ እቲ ንኣሽቱ ክንወስድ ቀኒና። እተን ዓበይቲ ኣሽራጥ ሳዓ ንሰን እንድሕር ደኣ መጺኤን፣ ቅያማ ኣብቲ ቢዳያ ምጅማር ናይ ቅያማ በጺሓ ከም ዘላ ይረዳእ። ሊዛሊክ እንታይ ይብል ኣነ፣ ኣንታ ዘይትኣምን ብመሓመድ ሰለላሁ ዐለይሂ ወሰለም፣ ኣንታ በዚ ናይ መጨረሻ ነቢ ደይትኣምን ድኾንካ ትሕሸካ፣ ንዓ ናብቲ ቅኑዕ መንገዲ እተው ድብል ጻውዒት የቕርበሉ። ኣሕዋተይ፣ ክሳብ ሎማዓንቲ ሒዝናዮ ዘለና ድሩስ ብዛዕባ ምልክታት ናይ የውመል ቅያማ፣ ኩሉ እዚ እቲ ዝበልናዮ ኣብ ክልተ እዩ ዝምቀል። ምልክታት ናይ የውመል ቅያማ ገሊኡ ኣሎ እቲ ዓቢ፣ ገሊኡ ኣሎ ድማ እቲ ንኣሽቱ ኢልና። ሕጂ ክንወስዶ ዝቐነና እዚ ቅንያት እዚ ብምሉኡ እተን ንኣሽቱ እየን ማለት እዩ። ናይ መጨረሻ ደርሲ ናትና ሎማዓንቲ ክትከውን እያ ብዛዕባ እተን ንኣሽቱ ምልክታት ናይ የውመል ቅያማ። ካብኡ ሓሊፍና ዳሕራይ ናብቲ ዓበይቲ ክንኣቱ ኢና ብሓውሊላሂ ስብሓነሁ ወተዓላ። ናብቲ ደርስና ብሓንሳብ ንርኣዮ ብኢዝኒላሂ ስብሓነሁ። الحمد لله حمدا كثيرا طيبا مباركا فيه كما يحب ربنا ويرضى، والصلاة والسلام على رسول الله وعلى آله وصحبه ومن والاه، وبعد. ኣሕዋተይ፣ ከምቲ ዝጠቐስናዮ፣ እዚ ዓላማት ናይ የውመል ቅያማ ገሊኡ ኣሎ ንኣሽቱ፣ ብዙሕ ካብኡ ተራእዩ፣ ብዙሕ እውን ኣብዚ እዋንና ንርእዮ ኣለና፣ ደይተረኣየ እውን ኣለና ማለት እዩ። ከዛሊካ ዓበይቲ ዓላማታት ድማ ኣሎ። እዚ ዓበይቲ ዓላማታት እዚ ከምቲ ዝጠቐስናዮ፣ እንድሕር ደኣ ሓንቲ ካብኣተን ጀሚራ፣ ልክዕ ከምዚ መስፈሓ እቲ ዑንቂ ናቱ ወይ ድማ እቲ ፈትሊ ናቱ እንድሕር ደኣ ተበቲኹ፣ ሓንቲ ካብኣተን ምስ ወጸት፣ ኩለን ብሓንሳብ ዘርጠብጠብ ድብላ፣ ልክዕ ከምኣ እያ እተን ዓበይቲ ዘርጠብጠብ ድብላ ማለት እዩ። ስለዚ እዚ ወሲድናዮ ዘለና ክሳብ ሎማዓንቲ፣ እዚ እቲ ንኣሽቱ እዩ። ሎማዓንቲ እውን ኣብኡ ክንቅጽል ኢና ብሓውሊላሂ ስብሓነሁ ወተዓላ። እተን ሎማዓንቲ ንዝክረን ገለ ዑለማ እንታይ ኢሎም? ኢሎም እዚ እተን ቀቅድሚ እንታይ ድኾና ኢሎም? ቀቅድሚ እተን ዓበይቲ ድኾና ኢሎም ማለት እዩ። እንታይ ማለት እዩ? ቀቅድሚ እተን ዓበይቲ ዓላማታት፣ ምልክታት ናይ የውመል ቅያማ ቀቅድሚአን ድመጻ፣ እዚአን እንታይ እየን ማለት እዩ? ተጎዝጒዘን ጥቕአን ዘለዋ ነገራት እየን ኢሎምና ማለት እዩ። እዘን ሎማዓንቲ ንጠቕሰን ማለት እዩ። ሓንቲ ካብኣተን እንታይ ኣላትና ማለት እዩ? ከስረቱ ሩም ወቅለት ኣልሙስሊሚን። እንታይ ይበዝሕ ኢሎም? ሩም ይበዝሑ ኢሎም። ሩም ክበሃል እንከሎ እንታይ ማለት እዩ ኣሕዋተይ? እዞም ምዕራባውያን ማለት እዮም። እዞም ምዕራባውያን እዚኣቶም፣ እቶም ደይ ሙስሊሚን ዝኾኑ ሰባት ዝበዝሕሉ እዋን ክመጽእ ኢሎምና ኣነቢ ዓለይሂ ሰላቱ ወሰላም። እዚኣቶም፣ እዞም ሰባት እዚኣቶም እዋን ኣለዎም። እንታይ ክገብሩ እዮም ኢሎም? ክመጹ እዮም እዞም ሰባት እዚኣቶም ኣብ ክንደይ ኢሎምና ኣነቢ ዓለይሂ ሰላቱ ወሰላም? في 80 غاية ኢሎም። أو في حديث آخر، أو في رواية أخرى እንታይ ኢሎም? في 80 راية ኢሎም። ኣብ 80 እንታይ ኢሎም? ኣብ 80 ሊዋእ ክመጹና እዮም ኢሎም። ኣብ 80 ባንዴራታት ክመጹና እዮም ኢሎም። ዓጂብ። 80 ባንዴራ ምናልባት እንታይ ክኸውን እዩ? 80 ሃገራት ክኾና ይኽእላ፣ ወይ ድማ 80 ጅዩሽ፣ ያኒ ወተሃደራት ክኸውን ይኽእል ማለት እዩ። ኣብ ሓንቲ ራያ ኢሎም፣ ኣብ ሓንቲ ባንዴራ ወይ ኣብ ሓደ ሊዋእ እንታይ ክኸውን ኢሎም? ኣብ ሓደ 12,000 ሰራዊት ዝህልወሉ እዋን ክኸውን እዩ ማለት እዩ። ዓጀበን ወላህ። እዚ ካብ ኣፍ ነቢ ተዘይኮይኑ ካብ ካልእ ኣይወፅን። ንምንታይ? ብተፋሲል እንታይ ክኸውን እዩ ይነግሩና ኣለዉ ነቢ ሰለላሁ ዐለይሂ ወሰለም። ሕጂ እንታይ ኢሎምና? እዚኣቶም ኣብ ሓንቲ ባንዴራ 12,000 ይኾኑ። 12,000 ዝረብሖ እንታይ ይኸውን ማለት እዩ? 80። እዚኣቶም ክንደይ ክኾኑ እዮም ማለት እዮም? ጥቓ ሚልዮን ድኸውን ሰራዊት ክመጽእ እዩ ማለት እዩ። እዚ ሚልዮን ድኸውን ሰራዊት እንታይ ክገብር ክመጽእ እዩ? ንሙስሊሚን ክቃተል ክመጽእ ማለት እዩ። ዓጀበን፣ ሱብሓነላህ። እዚ ኢኽባር ናይ ነቢይ ሰለላሁ ዐለይሂ ወሰለም። ሽዑ እንታይ ኢሎምና ነቢ ዐለይሂ ሰላቱ ወሰላም? እቶም ሙስሊሚን እንታይ ክገብሩ እዮም ኢሎምና ነቢ ዐለይሂ ሰላቱ ወሰላም? ይጸዋውዑ ኢሎም። ሽዑ ብጣብዓን ኣብቲ እዋን እቲ እንታይ ክኸውን እዩ? ብጣዕሚ ዓቢ ፊትና ክኸውን እዩ። ብጣዕሚ ዓቢ ፈተነ ክኸውን እዩ። ክንደይ ሰባት ኣለዉ ካብ ዲን ናቶም ተመንዚዖም ድወፁ ብምሒር ምንታይ ማለት እዩ? ብምሒር እቲ ፈተነ ማለት እዩ። ሰንቢዶም በዚ ጉዳይ እዚ። እቶም ገሊኦም ድማ ቀጥ ድብልሉ ሰባት ድማ ኣብ ዲኖም ከዓ ኣሎ ማለት እዩ። እንታይ ይገብሩ ኢሎም ሙስሊሚን? ካብ ኩሉ ሃገራት ይጸዋውዑ ኢሎም። ካብ የመን፣ ካብ ሻም፣ ካብ ጀዚረት ልዓረብ፣ ካብ ኩሉ፣ ካብ ዒራቅ እንታይ ይገብሩ? ተኣኪቦም ናብ ምንታይ ይኸዱ? ናብ ሓንቲ ቦታ ኣላ። እዛ ቦታ እዚኣ እንታይ ትበሃል? ሙርጅ ዳበቕ ትበሃል ወይ ድማ ዳበቕ ተባሂላ ትጽዋዕ ቦታ ኣላ። እዛ ዳበቕ እዚኣ ኣብ መንጎ ሱርያን ኣብ መንጎ ቱርክያን ትርከብ መሬት እያ እዛ ቦታ እዚኣ። ኣብዚኣ እንታይ ክገብሩ እዮም ኢሎም? ኣብዚኣ ክእከቡ እዮም ኢሎም ማለት እዮም። እቲ ኩናት ኣብ ምንታይ ክኸውን እዩ? ኣብዚ ቦታ እዚ ክኸውን እዩ ኢሎምና ኣነቢይ ሰለላሁ ዐለይሂ ወሰለም። ዓጀበን ወላሂ። ምስ ተኣኻኸቡ እንታይ ክኸውን እዩ ማለት እዩ? ምስ ተኣኻኸቡ እንታይ ክገብሩ እዮም ኢሎም? ሰለስተ መዓልቲ ክኳነቱ እዮም ኢሎም። ሕጂ ኢሎም እዞም ናብዚ ኩናት እዚ ዝመፁ ሰባት፣ እዞም ካብ መዲና፣ ካብ ማካ፣ ካብ ሻም፣ ካብ ዒራቅ፣ ካብ ኩሉ ተኣኪቦም ድመፁ ሙስሊሚን፣ ንዞም ሰባት እዚኣቶም ክኳነትዎም ኢሎም ድመፁ፣ እዞም ሰባት እዚኣቶም ይብሉ ነቢ ዐለይሂ ሰላቱ ወሰላም፣ ኣለዉ ካብኣቶም ኢሎም ነቢ ዐለይሂ ሰላቱ ወሰላም፣ ሽሞም ይፈልጦም፣ ሽም ኣቦታቶም ይፈልጦም፣ ኣፍራሶም እንታይ ሕብረን እውን ይፈልጥ ኢሎምና ነቢ ሰለላሁ ዐለይሂ ወሰለም። እዚ ከመይ ገይሮም ክፈልጥዎ ይኽእሉ? ኢላ ብዋሒ ናይ ረቢ ስብሓነሁ ወተዓላ እንተዘይኮይኑ። እንታይ ይገብሩ? ይመፁ እዞም ሰባት እዚኣቶም ምእንቲ እዛ መዓልቲ እዚኣ ፋስል ዝኾነት መዓልቲ ክዋግኡ ኢሎም ይመፁ። እቲኣቶም ክንደይ እዮም መፂኦም ዘለዉ? ቀረባ ናይ ሚልዮን ዝኾኑ ወተሃደራት እዮም መፂኦም ዘለዉ ኣብቲ እዋን እቲ። ሽዑ እንታይ ይግበር? ኩናት ይግበር። እዚ ዘይበሃል ኩናት ኢሎም ቀዳመይቲ መዓልቲ ምስ ተኳነቱ መን ይስዕሩ? እቲኦም ሙስሊሚን ኣይስዕሩ ወላ እቶም ሩም ኣይስዕሩ ማለት እዩ። መሬት ትዓርብ፣ ኩሉ ናብ ምንታይ ይምለስ? ንናብ መዓስከር ናቱ ይምለስ። ካልኣይ መዓልቲ ትመጽእ ኢሎም መሊሶም እንታይ ይገብሩ ኢሎም? መሊሶም ድማኒ ይኳነቱ ኢሎም። እታ ካልኣይቲ መዓልቲ ድማኒ ምስ ተኳነቱ እንታይ ይኾኑ ኢሎም? መሬት ተዓርቦም። እዞም ሰባት እዚኣቶም ኩሎም ከዓ ነናብ መዓስከር ናቶም ከዓ ይምለሱ ኢሎምና። ኣላሁ ኣክበር። ሳልሳይ መዓልቲ ትመጽእ ኢሎም። እዛ ሳልሰይቲ መዓልቲ ድማኒ እዚ ዘይበሃል ኩናት ይግበር። ኩሎም ድማኒ እንታይ ይገብሩ? ነናብ መዓስከር ናቶም ይምለሱ። ኣብታ ረብዐይቲ መዓልቲ እንታይ ይኸውን? ይኳነቱ። ኣብቲ መዓልቲ እቲ እንታይ ይገብሩ ማለት እዮም? ረቢ ስብሓንሁ ወተዓላ ነቶም ሙስሊሚን የንስሮም፣ ይዕውቶም ኣብቲ መዓልቲ እቲ። فيأتي نصر الله سبحانه وتعالى። ዓወት ናይ ረቢ ስብሓንሁ ወተዓላ ይመጽእ ኣብቲ መዓልቲ እቲ። እንታይ ይገብሩ ማለት እዮም? ሽዑ እዚ ዘይበሃል ኣደዳ ደይብሉ ሰራዊት ናይቶም ሮም እንታይ ይኾኑ ማለት እዮም? ናታቶም ይሃልቁ ኢሎምና ነቢይ ሰለላሁ ዐለይሂ ወሰለም። ኣላሁ ኣክበር። ጠቢዐት ልሓል ንተረኣያይ እንታይ እዩ ድብል? ከምዚ እስላም ኩናት ንፈቱ ሰባት ኮይኑ ይረኣዩ ይኸውን። ላኪን እዚ መጺኦሞ ዘለዉ መሬት ናይ መን እዩ ኢልካ እንድሕር ዳ ርኢኻዮ፣ እቲኦም እዮም ደኣም ወረርቲ እምበረይ መን ኣይኮነን ወራራይ ዘሎ? እቶም እስላም ኣይኮኑን ወረርቲ ዘለዉ። ኣብ መሬት ናይ ሙስሊሚን መጺኦም እዮም እቲኣቶም በዚ ኩሉ ኣማኢት ኣሽሓት ወተሃደራት ሒዞም መጺኦም ዘለዉ። ናብ ምንታይ? ናብ መሬት ናይ እስላም መጺኦም ዘለዉ እቶም ወረርቲ እዮም ማለት እዮም፣ እቶም ሩም እዮም ማለት እዮም። ኣብቲ እዋን እቲ ከምዚ ዝገብሩ ዘለዉ እቶም ሙስሊሚን ምን ሓቅህም፣ ካብቲ ሓቂ ናቶም ድማ እንታይ ንክገብሩ? ሙዳፍዓ፣ ንነብሶም ክከላኸሉላ፣ ንዲኖም ክከላኸሉ፣ ንሃይማኖቶም ክከላኸሉሉ ከዓ ግድነት ይኾኖም። በዚ ስለ ዝኾነ እንታይ ኮይኑ ማለት እዩ? ኣብዚ ኩናት እዚ፣ ፍትሓዊ ዝኾነ ኩናት እዚ፣ እቶም ሙስሊሚን እንታይ ይገብሩ ማለት እዮም? ይዕወቱ ኣብቲ መዓልቲ እቲ ኢሎምና ነቢ ዓለይሂ ሰላቱ ወሰላም። እዞም ወተሃደራት ናይ ሙስሊሚን ኣብቲ መዓልቲ እቲ ኢሎም ኣብ ሰለስተ ይምቀሉ ኢሎም ኣለዉ። እቶም ሲሶ ካብኣቶም ኢሎም እዚኦም እንታይ ድገብሩ እዮም ኢሎም? ኩናት ክጅመር እንከሎ ምስ ረኣዩ እቲ ብዝሒ ናይቲ ሰራዊት ናይቶም ኩፋር ናይቶም ሩም ምስ ረኣዩ እንታይ ይኾኑ ማለት እዮም? ሰንቢዶም እዞም ሰባት እዚኣቶም ገዲፎሞ እንታይ ይገብሩ ማለት እዮም? ገዲፎሞም ንዞም ሙስሊሚን እዚኣቶም ይኸዱ። ነዚኦም ኢሎም ነቢ ዓለይሂ ሰላቱ ወሰላም ረቢ ስብሓንሁ ወተዓላ መግፊራ ናቱ ጠቕላላ ኣይህቦምን እዩ ማዳመት ሰማዋት ወልኣርድ ኢሎም። ላ ኢላሃ ኢላላህ። ያ ክሳራ ኢሎም። እዞም ሰባት እዚኣቶም ያ ክሳራ ኢሎም መግፊራ ናይ ረቢ ስብሓንሁ ወተዓላ ጠቕላላ ዘይረኽቡ ድኾኑ ሰባት እዮም እዚኦም ኢሎም። ንምንታይ? ኣብቲ እዋን ያዕኒ ሓስም ድኾነ መዓልቲ፣ ወሳኒት መዓልቲ ንሙስሊሚን ገዲፎም ድሃደሙ ሰባት እዮም እዞም ሰባት እዚኣቶም። እቶም ካልኣይ ድማ ኢሎም ነቢ ሰለላሁ ዐለይሂ ወሰለም፣ እዚኣቶም ከኣ እቶም ዝሞቱ እዮም ኢሎም። ኣብ ምንታይ ድሞቱ? ኣብቲ ኩናት ድሞቱ። እዚኦም ከኣ ክንዲ ምንታይ እዮም ኢሎም? ሲሶ እዮም እዚኣቶም ከኣ። ላኢላሃ ኢላላህ። ኣብ ሰለስተ እንዲዮም ተመቒሎም ዘለዉ። እዞም ካልኣይ ድማ ኢሎምና ነቢ ዓለይሂ ሰላቱ ወሰላም፣ እዚኣቶም ኸይሩ ሹሃዳኢ ላሂ ፊል ኣርድ ኢሎም። እቶም ድበለጹ ስዋኣት ናይ መሬት፣ እቶም ድበለጹ ስዋኣት ኣብ መሬት እዞም ሰባት እዚኣቶም እዮም ኢሎምና ኣነቢ ሰለላሁ ዐለይሂ ወሰለም። ያ ሰላም፣ ያ ሓዘሁም፣ ኣየ ዕድሎም ክጽብቕ እዞም ሰባት እዚኣቶም። እንታይ እዮም ማለት እዮም? ድለዓለ ዕድል ድወሰዱ እዞም ካልኦት ሰባት እዮም ማለት እዮም። ሞት መጻኢት እያ፣ መጻኢት እያ። ላኪን ብምንታይ ይሞቱ ኣለዉ? ብሸረፍ ሞይቶም እዞም ሰባት እዚኣቶም። እቲ ቦታ ናቶም ድማ ድለዓለ ቦታ ክኸውን እዩ ኣብ የውም ኣልቅያማ ማለት እዩ። ጠይብ፣ ኣማ እቶም ሳልሳይ ሲሶ እዚኣቶም፣ እዚኦም እንታይ ኢሎም ነቢ ሰለላሁ ዐለይሂ ወሰለም? እዚኦም ፊትና ዝበሃል፣ ፈተነ ዝበሃል ኣየጋጥሞምን እዩ ማዳመት ሰማዋት ወልኣርድ ኢሎም። ኣላሁ ኣክበር። ብምንታይ? በቲ ዝገበርዎ ክሳዶም ንመን ድሃቡ? ክሳዶም ንረቢ ስብሓንሁ ወተዓላ ኢሎም ድሃቡ፣ ንኣላህ ስብሓንሁ ወተዓላ ኢሎም ነብሶም ድወፈዩ ስለ ዝኾኑ እዞም ሰባት እዚኣቶም ኣላህ ስብሓንሁ ወተዓላ ካብ ምንታይ ከድሕኖም እዩ? ካብ ፊትና ዘበለ ከድሕኖም ኢሎምና ነቢይ ሰለላሁ ዐለይሂ ወሰለም። እዛ ኩናት እዚኣ ብምንታይ ትውዳእ? ብዓወት ናይ ሙስሊሚን ኣብቲ እዋን እቲ ትውዳእ ኢሎምና ነቢይ ሰለላሁ ዐለይሂ ወሰለም። እዚኣ ሓንቲ ካብተን ምልክታት ናይ የውም ኣልቅያማ እያ ማለት እዩ። ብድሕሪኣ ምስኣ ኣስዒባ ትመጽእ እንታይ ኣላትና? ፈትሒ ኣልቁስጥንጥንያ። ቁስጥንጥንያ ኣሕዋተይ፣ እዚኣ ኣየነይቲ እያ? እዛ እስጣንቡል ትበሃል ኣብዚ እዋንና እዚ ማለት እዩ። እዚ ናይ ረቢ ስብሓንሁ ወተዓላ ድላ እዩ። እዚ ነቢይ ሰለላሁ ዐለይሂ ወሰለም ድበሉና ዕልሚ እዩ። ኣብዚ እዋንና እዚ ኣብ ኢድ መን ኣላ እንድሕር ደኣ ኢልካያ፣ ጠብዓን መብዛሕቲ ህዝቢ ኣብ ቁስጠንጢንያ ዘሎ ሕጂ እስላም እዮም። ላኪን ምስዚ ኩሉ ኣብቲ ቅያማ ክበጽሕ እንከሎ፣ ሕጂ እንታይ ኢለ ነይረ ዓንተወይ ክዛረብ እንከለኹ፣ እዚኣ ቀቅድሚ እንታይ እያ ትኸውን? ቀቅድሚ እቲ ዓበይቲ ምልክታት ናይ የውም ኣልቅያማ ድመጽእ እዚ ጉዳይ እዚ ክኸውን። ስለዚ ኣብቲ እዋን እቲ እዛ ቁስጥንጥንያ እዚኣ፣ እዛ እስጣንቡል እዚኣ ኣብ ኢድ መን ክትህልው እያ ማለት እዩ? ኣብ ኢድ ደይ ሙስሊሚን እያ ክትህሉ ማለት እዩ። ኣላሁ ኣዕለም፣ ሃል እቶም ሩም እንዳመፁ እንከለዉ ንዓኣ ወሪሮም ድዮም ናብቲ ቦታ እቲ ናብቲ ዳብቕ ዝበሃል በፂሖም፣ ወይስ እዛ ቦታ እዚኣ ኣቐዲሞም እዮም ክወስድዋ? እዚ ፊ ዕልሚ ላሂ ስብሓነሁ ወተዓላ። ግን ድሕሪ እዛ ኩናት እዚኣ እንታይ ክኽፈት እዩ? ነዛ ዓዲ እዚኣ ክኸፍትዋ እዮም፣ እዛ ቁስጠንጥንያ ትበሃል። ጠቢዐት ልሓል ምናልባት ሰባት እንታይ ክብሉ እዮም? ቅድሚ ሕጂ ተኸፊታ ነይራ እያ ክብሉ እዮም። ላ፣ እዚ ፈትሒ እዚ ንሱ ይኮነን። ኣየናይ ደኣ እቲ ፈትሕ ኣብዚ ዝዝከር ዘሎ? እቲ ቀቅድሚ ቅያማ ድኾነሉ እዋን እዩ ማለት እዩ። እቲ መሓመድ ኣልፋትሕ ድኸፈቶ ቅድሚ ሕጂ ቁስጠንጥንያ፣ እዚ ንሱ ይኮነ እቲ ኣብዚ ሓዲስ እዚ ተዘኪሩ ዘሎ፣ ወይ እውን ሓደ ጅዙእ ናቱ ክኸውን ይኽእል እዩ እዚ ጉዳይ እዚ ማለት እዩ። እንታይ ይግበር ማለት እዩ? ብድሕሪኡ እዛ ቦታ እዚኣ ድማ ብምንታይ ይኸፍትዋ ሙስሊሚን? ብተክቢር ድማ ይኸፍትዋ። ምስ መጸ እቲ ሰራዊት ናይ ሙስሊሚን ኣብቲ ቦታ እቲ ምስ በጽሐ፣ ተክቢር ምስ ገበረ፣ ኣላሁ ኣክበር፣ ኣላሁ ኣክበር ምስ በሉ፣ እንታይ ይገብሩ ማለት እዮም? ተዓዲ ይኸፍቱሎም። እዚኣ ድማ ተዓዲ እቲኣ ትኽፈት። እዚ ኸዓ ሓደ ካብቲ ምልክታት ናይ ምንታይ እዩ? ምልክታት ናይ የውም ኣልቅያማ እዩ ማለት እዩ። እዚ ካብቲ እንታይ እዩ ማለት እዩ? ካብቲ ዓላማታት ናይ የውም ኣልቅያማ ዝዝከር። ከዛሊካ ካብቲ ዓላማታት ናይ የውም ኣልቅያማ እንታይ ኣለና? ቀቅድሚ ቅያማ ድመጽእ ድማ ኣልጋሕጣኒ ድበሃል ክመጽእ ኢሎምና ኣነቢ ዓለይሂ ሰላቱ ወሰላም። እዚ ጋሕጣኒ እዚ ድማ እንታይ ይገብር ኢሎም? እዚ ብበትሪ ናቱ ገይሩ እንታይ ዝገብር ማለት እዩ? ብበትሪ ናቱ ገይሩ ዝመርሕ ሰብ ክመጽእ ኢሎም ማለት እዩ። እንታይ ማለት እዩ? ብበትሪ ክበሃል እንከሎ፣ ያኒ ኢንሳን ሸዲድ እዩ ማለት እዩ። ሓያል ዝኾነ ሰብ፣ ያኒ ብሓይሊ ንደቂ ሰባት ኣብቲ ግዝኣት ናቱ ዘእትው ዝኾነ ሰብ እዩ እዚ ሰብ እዚ ማለት እዩ። ካብቲ ዓላማት ናይ የውም ኣልቅያማ ቀቅድሚ ቅያማ ምምጻኣ እዚ ሰብ እዚ ክመጽእ እዩ ኢሎምና ኣነቢ ሰለላሁ ዐለይሂ ወሰለም። መን ተባሂሉ ይጽዋዕ? ኣልጋሕጣኒ ተባሂሉ ይጽዋዕ እዚ ሰብ እዚ ማለት እዩ። رجل من قحطان ኢሎም ነቢ عليه الصلاة والسلام። ካብቲ ዓላማታት ናይ يوم القيامة እውን ድመጽእ ዘለና እንታይ ማለት እዩ? እዚ እውን ዳርጋ እንታይ እዩ ማለት እዩ? ኣብቲ ቀቅድሚ እቲ ዓበይቲ ዓላማታት ድመጽእ ማለት እዩ። እዚ ኸኣ እዛ መዲና እዚኣ እንታይ ከተውፅእ እያ መጀመርያ ኢሎምና? ኢሎምና እቶም شرار الناس ካብኣ ክወፁ እዮም ኢሎም ማለት እዩ። እዚ ካብቲ ዓላማት ናይ يوم القيامة እዩ። መን እዮም ክወፁ? እቶም እከይ ድኾኑ ሰባት እዛ መሬት እዚኣ ከተውፅኦም እያ ኢሎም። ብምንታይ ከተውፅኦም እያ? الله أعلم። ያኒ ገለገለ ኣሓዲስ እንታይ መፅዩ? መሬት ከተንቀጥቅጥ እያ፣ ሽዑ እንታይ ክገብሩ እዮም? እቶም ሙናፍቂን ካብቲ ዓዲ ኩሎም ክወፁ እዮም ብስንባደ ኢሎም። ካልእ ካልእ እውን ረቢ سبحانه وتعالى እንታይ ክልእከሎም እዞም ሰባት እዚኣቶም? ነዛ መሬት እዚኣቶም እከይ ድኾኑ ገዲፎምላ ዝኸዱ ማለት እዩ። ብድሕሪኡ እውን እንታይ ኣሎ ማለት እዩ? እዛ መዲና እዚኣ ኩሎም ህዝቢ ናታ ድማ ድወፁላ ካብኣ ከዓ መዓልቲ ከዓ ክመፅእ እዩ ማለት እዩ። እዚ طبعا ቀቅድሚ እቲ ቅያማ እዩ ክኸውን ማለት እዩ። ቀቅድሚ እቲ علامات كبرى ድመፀሉ ማለት እዩ። እንታይ ክኸውን እዚ? خلاص እዛ መዲና እዚኣ እንታይ ክትከውን? ሰብ ድበሃል ናብኣ ደይሰፍረሉ እዋን ክበፅሕ ማለት እዩ። ያ ኣላህ፣ እዚ طبعا ብጣዕሚ ደፍርሕ ማለት እዩ። ድንበረሉ ዝነበረ ዓዲ እንታይ ክኸውን? ሰብ ደይብሉ ክኸውን እንከሎ፣ እዚ طبعا واضح ብዓይንኻ ትርእዮ ዓብዪ ነገር ዓላማ እዩ፣ እዚ ምልክት እዩ ማለት እዩ። እዚ እውን ክመፅእ ኢሎምና النبي صلى الله عليه وسلم። كذلك ካብቲ ዓላማታት ድማ እንታይ ኣለና ኢሎም? بعث الريح ኢሎም። እዛ ሪሕ እዚኣ ወይ ድማ እንታይ ትመፅእ ኢሎም? ንፋስ ትመፅእ፣ ፎኪስ ንፋስ ክመፅእ ኢሎም። እዚ ንፋስ እዚ እንታይ ዝገብር? ያኒ ነቲ ኣርዋሕ ናይ ሙእሚኒን ድወስደሉ እዋን ክመፅእ ኢሎም። ዓጂብ። ምሒር ፈተነ፣ ካብቲ ፈተነ እቲ ረቢ سبحانه وتعالى ምእንቲ ከውፅኦም ነቶም ሙእሚኒን ብምንታይ ገይሩ የውፅኦም ማለት እዩ? ንፋስ ትመፅእ። እዛ ንፋስ እዚኣ ብስሁላ እንታይ ትገብር ማለት እዩ? ነቶም ሙእሚኒን ጥራሕ እቲ ኣርዋሕ ናቶም ትወስድ ማለት እዩ። ዓጂብ ወላሂ፣ ሱብሓነላህ። እዚ ክእለት ናይ ረቢ سبحانه وتعالى እዩ ማለት እዩ። እቶም ደይ ሙእሚኒን ይተርፉ፣ ላኪን እቶም ሙእሚኒን እዛ ሪሕ እዚኣ ريح طيبة እዚኣ እንታይ ትገብር ማለት እዩ? መፅያ ነቲ ሩሕ ናይቶም ሙእሚኒን ጥራሕ ትወስደሉ። ንሶም ካብ ምንታይ ዝድሕኑሉ ማለት እዮም? ካብ ፈተነ ድድሕኑሉ ነገር ይመፆም ካብ ረቡና سبحانه وتعالى። كذلك ካብቲ ዓላማታት ናይ يوم القيامة ድመፅእ ኸዓ፣ እዚ ኸዓ ዝገርም ነገር ማለት እዩ፣ خراب بيت الله الحرام፣ استحلال بيت الله الحرام። እዛ بيت الله الحرام መካ፣ እዛ ካዕባ ንሪኣ ዘለና ሕጂ፣ ንዓኣ እንታይ ድገብር ክመፅእ እዩ? ንዓኣ ደፍርስ ሰብ ክመፅእ እዩ ማለት እዩ። ويا سبحان الله الغريب፣ እቲ ዝገርም ነገር ድማኒ፣ እዚ ንዛ ካዕባ ደፍርስ ካብ ምንታይ ድመፀ እዩ ኣሕዋተይ? ካብ ዓዲ ሓበሻ ድመፀ ማለት እዩ። እንታይ ተባሂሉ ይፅዋዕ እዚ? ذو السويقتين ይበሃል። ذو السويقتين እንታይ ኢሎም? እዚ ንኣሽቱ ዳንጋ ዘለዎ ሰብ እዩ ማለት እዩ። እዚ መራሒ እዚ ካብ ዓዲ ሓበሻ ተሲኡ እንታይ ይገብር ማለት እዩ? ምስኡ 300,000 ሰራዊት ሒዙ ይመፅእ። እዞም 300,000 ሰራዊት ሒዝዎም ድመፅእ ካብ ምንታይ ይብገስ ማለት እዩ? ካብ ዓዱ፣ ካብ ሓበሻ ተበጊሱ፣ ካብ ዓዲ ሓበሻ ተበጊሱ ናብ ምንታይ ገፁ ይመፅእ? ናብ መካ ገፁ ይመፅእ ማለት እዩ። لا إله إلا الله። እዚ ዓጂብ ካብቲ ነቢ عليه الصلاة والسلام ድነገርዎ ማለት እዩ። እቲ ዝገርመካ ከምቲ ዝበልናዮ ማለት እዩ፣ ኣብቲ እዋን እቲ تبدل الأحوال ክመፅእ እዩ ማለት እዩ። ያኒ ሓበሻ ሲ ኣብቲ እዋን ሲ ክሳብ ክንዲ ምንታይ ዓባይ መንግስቲ ክትከውን እያ፣ ክንዲዚ ዓይነት ሰራዊት ሒዛስ እቲ ዓዳ ገዲፋ ካብ ዓዳ ወፂያስ ናብ ካልእ ዓዲ ትወረሉ እዋን ክበፅሕ እዩ ማለት እዩ፣ ኣብቲ እዋን እቲ ማለት እዩ። لذلك እዚኦም እንታይ ይገብሩ ኢሎም? ይመፁ፣ መፂኦም እንታይ ይገብሩ? እዚ ሰብኣይ እዚ ናብ መካ መፂኡ እንታይ ይገብር? ንዛ ካዕባ حجرا حجرا እንታይ ይገብራ ማለት እዩ? የፍርሳ ንዛ መካ እዚኣ ማለት እዩ። لا إله إلا الله። ኣብ ገለ ሪዋያት ኣሎ፣ እዚ ሰራዊት እዚ ካብ ሓበሻ ዝመፅእ፣ ያኒ ንሶም ድዮም ወይ ካልኦት እንታይ ይገብር ማለት እዩ? ንማካ ገፁ እሞ ይመፅእ ኢሎም እንታይ ትገብር? መሬት ትበልዖም ኢሎም፣ ትሃምም ብኦኦም ኢሎም። ላኪን እዚ ذو السويقتين ድበሃል፣ እዚ በዓል ዳንጋ እዚ፣ እዚ ንኣሽቱ ዳንጋ ዘለዎ ሰብኣይ እዚ፣ ምልክት ናቱ ዝሃቡና ነቢ صلى الله عليه وسلم፣ እዚ ሰብኣይ እዚ ክበፅሕ እዩ ናብ ማካ። ናብ ማካ በፂሑ ድማ እንታይ ክገብር እዩ? ንዛ ካዕባ፣ ንዛ ንሪኣ ዘለና ሕጂ፣ ንዓኣ እምኒ እምኒ ከፍርሳ ኢሎም ማለት እዮም። حجرا حجرا ينقضها حجرا حجرا ኢሎም። እምኒ እምኒ እንታይ ክገብር እዩ ማለት እዩ? ክስሕባ እዩ፣ ከፍርሳ እዩ ንኹላ ኢሎም ማለት እዩ። ሽዑ ኣብኣ ደሎ ከንዝ፣ ኣብኣ ደሎ ሃፍቲ፣ ኣብኣ ደሎ ወርቂ ድማ እንታይ ክገብሮ እዩ? ክወስዶ እዩ እዚ ሰብኣይ እዚ ኢሎምና ነቢ صلى الله عليه وسلم። እዚ መን ይፈልጦ ያ እኽዋን? እዚ ኢላ ነቢ ክኸውን ኣለዎ፣ ዋሒ ካብ ረቢ ስብሓንሁ ወተዓላ ድመፆ ክኸውን ኣለዎ። እዚ ከምዚ ኢሉ ድዛረብ ማለት እዩ። ፈነቢ ዓለይሂ ሰላቱ ወሰላም እንታይ ኢሎምና? ኢሎምና እዚ ሰብኣይ እዚ ክመፅእ እዩ። እንታይ ዓይነቱ ነጊሮምና፣ ምልክት ናቱ መፂኡ ኸ እንታይ ክገብር እዩ ኩሉ ነጊሮምና። መሰፍረሳ ነዛ ካዕባ እዚኣ እቲ ወርቂ ናታ ምስ ወሰዶ ብድሕሪ እዚ ማለት እዩ እንታይ ክትከውን እያ እዛ ካዕባ እዚኣ? ብድሕሪኡ ያኒ ናብ ኣገፁ ድመፅእ ሰብ የለን ማለት እዩ። ናብ ኣገፁ ድመፅእ ሰብ የለን። ላ ሓጅ ድበሃል የለ፣ ላ ዑምራ ድበሃል የለ፣ ላ ዝያራ ድበሃል የለ። እዚ ቦታ እዚ ከምዚ ክኸውን እዩ ኣብቲ እዋን እቲ። እዚ እንታይ እዩ ማለት እዩ? እዚ ኸላስ እቲ ናይ መጨረሻ ቀቅድሚ እንታይ በፂሑ ኣሎ ማለት እዩ? ቀቅድሚ ቅያማ በፂሑ ኣሎ እዚ ጉዳይ እዚ ማለት እዩ። ብድሕሪኡ እንታይ ክመፅእ እዩ? ኸላስ እቲ ዓላማት ኩብራ ክመፅእ እዩ። እቲ ዓበይቲ ዓላማታት ናይ የውም ኣልቅያማ ክመፅእ እዩ። ንሱ እንድሕር ደኣ መፂኡ ድማኒ ዘርጠብጠብ እንዳበለ ሓንቲ ብሓንቲ ክመፅእ እዩ። ድሕር ደኣ ንሱ መፂኡ እንታይ ማለት እዩ? ኸላስ ሽዑ ኣዱንያ ትበሃል ተወዲኣ። ደቂ ሰባት ካብ ኣዱንያ ናብ ምንታይ ድሰግሩሉ እዋን ክበፅሕ እዩ ማለት እዩ? ናብ ኣኼራ ድሰግሩሉ እዋን ይበፅሕ ማለት እዩ። እዛ ኣዱንያ ድማኒ ከምዚ ኢላ ጀሚራ፣ ከምዚ ኢላ ኸዓ ትውዳእ ማለት እዩ። نسأل الله سبحانه وتعالى እቲ ሓቂ ከፍልጠና፣ ደድሕሪ ሓቂ ተኸተልቲ ናቱ ከገብረና ኣላህ ስብሓንሁ ወተዓላ ንልምን። ናይ ሎማዓንቲ ደርስና ኣብዚ ክንውድእ ኢና። ናይ ሎማዓንቲ ደርሲ እቲ ንኣሽቱ ምልክታት ናይ የውም ኣልቅያማ ኢና ወሲድናዮ ማለት እዩ። ጠብዓን ገለገለ ያኒ ድሓለፈና ክህልው ይኽእል እዩ፣ ደይተዘከረ ክህልው ይኽእል እዩ። ዑለማ ምስቲ ንኣሽቱ እዩ ድበልዎ ክህልው ይኽእል እዩ። ላኪን እቲ ዝኸኣልናዮ ጠብዓን ኣኪብና ተዛሪብናሉ ኣብዚ ድሩስ እዚ ብምሉኡ ዝሓለፈ ማለት እዩ። نسأل الله سبحانه وتعالى أن يعلمنا ما ينفعنا وينفعنا بما علمنا إنه ولي ذلك والقادر عليه. وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. ኣብቲ ድመፅእ ደርሲ إن شاء الله ክንራኸብ። والسلام عليكم ورحمة الله وبركاته. ኣላሁ ጀለ ወዓላ መሬትን ሰማይን ምስ ፈጠረ ዕድመ ናይ ረቢ ስብሓንሁ ወተዓላ ነዛ ኣዱንያ ሎማዓንቲ ኣብ ኣዱንያ ትነብር ፈጅኣ ድማኒ ኣኼራ ትመፅእ ኣይገበራን። ኣሕዋተይ ሒዝናዮ ዘለና ደሩስ ናትና ብዛዕባ ምልክታት ናይ የውም ኣልቅያማ እዩ። ንኣሽቱ ምልክታት ናይ የውም ኣልቅያማ ተባሂሉ ዝፅዋዕ እዚ ገሊኡ ቅድሚ ሕጂ ተራእዩ፣ ገሊኡ ሕጂ ብዚ እዋንና እዚ ንርእዮ ነገራት ኣሎ። እቲ ገሊኡ ድማኒ ገና ደይመፀ ናብኡ ናብ መንገዱ ዘለና ምኽንያቱ ክንወስዶ ዝቕነና ብዛዕባ ምልክታት ናይ የውም ኣልቅያማ ንኣሽቱ ክንወስድ ቀኒና። እተን ዓበይቲ ኣሽራጥ ሳዓ ንሰን እንድሕር ደኣ መፅየን ቅያማ ኣብቲ ቢዳያ ምጅማር ናይ ቅያማ በፂሓ ከም ዘላ ይረዳእ። لذلك እንታይ ይብል ኣነ? እንታ ዘይትኣምን ብመሓመድ ሰለላሁ ዐለይሂ ወሰለም፣ እንታ በዚ ናይ መጨረሻ ነቢ ደይትኣምን ድኾንካ ትሕሸካ፣ ንዓ ናብቲ ቕኑዕ መንገዲ እተው ድብል ፃውዒ የቕርበሉ።